ኤፌሶን ምዕራፍ 4 እምባር አነን ጎይታ በመግልጋለ ይስተአሰርኩ ነቲ ዝተጸዋዕኹም ሉ ጽዋዓ ብቑዓት ኮንኩም ክትነብሩ ልምነኩም ኣለኹም ብሓቂ ትሑታት ከምኡውን ለውሃት ኩኑ ንስ ንሳትኩም ብፍቕሪ እናተጻወርኩም ድማ ዕጉሳት ኩኑ ነቲ ብመንፈስ ቅዱስ ዝረኸብኩምዎ ኅብረት ብመእሰር ሰላም ጠሚርኩም ክትሕልውዎ ጻዓሩ ከምቲ ንሓደ ተስፋ ዝተጸዋዕኹምሞ ሓደ ሰብነት ሓደ መንፈስ ቅዱስ ኣሎም ሓደ ጐይታ ሓንቲ እምነት ሓንቲ ጥምቀት ከምኡውን እቲ ልዕሊ ዅሉን ብዅሉን ኣብ ኵሉን ኣብ ብዅሉን ዝኾነ ሓደ እግዚኣብሔር ኣሎም ግና ከምቲ ክርስቶስ ዝዓደለና ነፍስ ወከፍና ጸጋ ተዋሂቡ እዩ ስለዙይ ድማ እዩ ናብ ላዕሊ ምስ ዓረገ ብዙሓት ምሩኻት ሒዙ ከደ ንደቂ ሰብ ከዓ ውህብ ተዋሃበ ዝብል ዓረገ ማለት ናብ ታሕተዋይ ምድሪ ወሪዱ ከም ዝነበረ ማለት እንተዘይኮይኑ እንታይ ክኸውን ይኽእል እቲ ናብ ታሕተዋይ ዝወረደ ድማ ንዅሉ ብህላዊ ምእንቲ ኽመልእ ልዕሊ ዅሉ ሰማያት ዝዓረገ ንሱ እዩ ንሱ ኸዓ ንገሊኦም ሐዋርያት ንገሊኦም ነቢያት ንገሊኦም ሰበኽቲ ወንጌል ንገሊኦም ሓለውቲ ምእመናን ንገሊኦም ድማ መምሃራን ገይሩ ውህብ ተሃበ እዙይ ኸዓ እታ ሰብነት ክርስቶስ ዝኾነት ቤተ ክርስቲያን ምእንቲ ክትህነጽ እቶም ቅዱሳን እውን ኣብ ኣገልግሎቶም ፍጹማን ምእንቲ ክኾኑ ንሕና ኸዓ ኵልና ብእምነት ሓደ ኮይንና ንወዲ እግዚኣብሔር ፈሊጥና ምሉእ ሰብ ብምዃን ኣብ ክርስቶስ ዘሎ ፍጹምነት ክሳዕ እንበጽሕ እዩ እምበኣር ብጥበራን ብተንኰልን ብዝመጽእ ናይ ትምህርቲ ንፋስ ከም ሕፃናት ነየውነዘው እናተደፋእና ኣይንውሰድን እኳ ደኣ ነቲ ሓቂ ብፍቕሪ እናተዛረብና ብዅሉ ነገር ናብቲ ርእሲ ዝኾነ ክርስቶስ ንዕበም ብክርስቶስ ከዓ ኵሉ እቲ ሰብነት ብምሉኡ በቲ ዝተሃቦ መገጣጠሚ ተተሓሒዙን ተጠሚሩን ነፍሲ ወከፍ ድማ ናይ ባዕሉ ስራሕ እናገበረ ብፍቕሪ ዓብን ይህነጽን እምበኣርከ ንስኻትኩም ድኅር ደጊም ከምቲ ኣሕዛብ በቲ ኸንቲ ዝኾነ ሓሳባት ዝነብርዎ ከይትነብሩ ብጐይታ እነግረኩምን ኣጠንቀቕኩምን ኣለኹም ንሳቶም ብሰንኪ ትረት ልቦምን ብሰንኪቲ ኣብኣቶም ዘሎ ድንቁርናን ኣእምሮኦም ጸልሚቱ ካብቲ እግዚኣብሔር ዝህቦ ሕይወት ርሒቖም እዮም ንሳቶም ደንዚዞም እዮም ርኽሰት ንምግባር ስለ ዝሰስዑ ኸዓ ንበዓልቶም ንሥጋው ድሌቶም ኣሕሊፎም ሂቦም እዮም ንስኻትኩም ግና ንክርስቶስ ከምዚ ጌርኩም ኣይተምሃርኩምዎን እንተ ደኣ ብሓቂ ሰሚዕኹምዎ ኮንኩም ብኡ ኸዓ እንተ ደኣ ተማሂርኩም ኮንኩም ሓቂ ኣብ ኢየሱስ ስለ ዘሎ ነቲ ቀደም ትነብርሉ ዝነበርኩም ብኽፉእ ትምኒ ዝተበላሸው ኣረጊት ሰብነትኩም ቀንጥጡን በተሓሳስባኹም እውን ተሓደሱ ነቲ ብኣርኣያ እግዚኣብሔር ብጽድቅን ብቕድስናን ዝተፈጥረ ሓዱሽ ሰብ ከዓ ልበስዎም እምበኣር ኵልና ናይ ሓደ ሰብነት ኣካላት ስለ ዝኾንና ነፍሲ ወከፍ ሓሰት ምዝራብ ገዲፉ ምስ ብጻዩ ሓቂ ይዛረብ ተቖጥዑ ግና ኃጢአት ይትግበሩ ኣብ ቊጣዓኹም ፀሓይ ኣይትዕርብኩም ንዲያብሎስ ከዓ መንገዲ ኣይትሃብዎም እቲ ሰራቐ ዝነበረ ደጊም ኣይስረቕ እኳ ደኣ ነቲ ጸገሞ ዘማቕሎ ምእንቲ ክህልዎስ ጽቡቕ ስራሕ እናገብረ ደኣ በእዳው ይጽዓር እምበር እቲ ንሰማዕቱ ንበረኸት ዝኸውን ከከም ዘድልዮም ካህንጽ ዝኽእል ሰናይ ዘረባ ደኣ ተዛረቡ እምበር ዘይግባእ ዘረባስ ካብ ኣፍኩም ኣይውጻእ ንመዓልቲ ድኅነትኩም እትሓተም ክምሉ ነቲ ቅዱስ ናይ እግዚኣብሔር መንፈስ ኣይትሕዝንዎም ኵሉ ምረትን ንደትን ቊጥዓን ህውከትን ጸርፍን ካባኻትኩም ኣርሕቑ ከምቲ እግዚኣብሔር ብክርስቶስ ይቕረ ዝበለልኩም ንስ ንሳትኩም ለዋሃትን ርኅራሃትን ኮንኩም ይቕረ ተበሃሃሉ።